ሰላም፣ ከመይ ትኾኑ ጋይስ? ሎማዓንቲ ሕጽር ዝበለ ኣገዳሲ ሓበሬታ እዩ ዘለኒ። ቅድሚ 11 መዓልታት ካብ ሊብያ ተበጊሳ፣ 46 ኤርትራውያን ዝሓዘት ጃልባ ካብ ሊብያ ተበጊሳ፣ ክሳብ እዚ ሕጂ እዋን ደሃይ ኣጥፊኣ ኣላ። ድሮ 11 መዓልታት ኮይኑ ኣሎ። ስለዚ ነዞም ደሃዮም ኣጥፊኦም ዘለዉ 46 ኤርትራውያን ደሃይ ንምርካብ እዛ ቪድዮ እዛ ዝሰርሓ ዘለኹ ማለት እዩ። ምስ ኣባላት ስድራ ካብዞም 46 ኣባላት ስድራ እውን ብቴሌፎን ዝርርብ ክንገብር ኢና። እቲ ደልዮሞ ዘለዉ ሓበሬታ ክንሰምዖ ኢና፣ እቲ ኣጋጢሙ ዘሎ እውን ክንሰምዖ ኢና። ስለዚ ዝኾነ ይኹን ምስዚ ሓበሬታ ዘለኩም፣ ምስዚ ዝተሓሓዝ ዝኾነ ይኹን ታሪኽ ዘለኩም እውን ወይ እውን ትፈልጥዎ ነገር እንድሕር ሃልዩ በዚ ቴሌፎን እዚ ክትድውሉ ትኽእሉ ኢኹም ወይ ሓበሬታ ክትህቡና ትኽእሉ ኢኹም። ስለዚ እቲ እንታይ ኣጋጢሙ ዘሎ፣ እንታይ ዓይነት ሓበሬታ እዮም ደልዮም ዘለዉ ዝብል ክንሰምዕ። ከምዚ ዝብለካ ዕለት 26 ምሸት ሰዓት 10 ብምስራታ ዝበሃል ቦታ 46 ኤርትራውያን ዝተበገሱ ማለት እዩ ኣለዉ። 40 ኣወዳት፣ ሽዱሽተ ከዓ ደቂ ኣንስትዮ ኮይነን እዞም ሰባት እዚኦም ክሳብ ሕጂ ደሃይ ኣይገበሩን ዘለዉ። ኦኬ። ብምሉእ እቲ ስድራ ቤት ናይዞም 46 ሰባት ብምስራታ ዝተበገሱ ዕለት 26 ደሃይ ይጽበ ኣሎ ማለት እዩ። ተወሳኺ ሓበሬታ ኣብ ዕለት 28፣ 29 ብኣላርም ፎን ዝበሃሉ ብትዊተር ሸር ከም ዝበሉ 46 ሰባት ሓገዝ ከም ዝሓተቱ፣ ሞተረ ናይ ጃልባ ከም ዝተቓጸሎምን ጽሒፎም ነይሮም። ጸኒሖም ድማ ከም ዝደሓኑ ጽሒፎም ማለት እዩ። ንማልታን ኢታሊን ክሕግዝዎም ከም ዘለዎም ሓበሬታ ከም ዝሃብዎምን ጸኒሖም ድማ ከምዚ ዝብለካ ዘለኹ ከም ዝደሓኑ ጽሒፎም። ብማልታ ድዮም ድሒኖም፣ ብኢታሊ ድዮም ድሒኖም ግን ዝኾነ ሓበሬታ የብሉን። በቃ ድሒኖም ዝብል ጥራሕ እዩ። ድሒኖም ዝብል ጥራሕ። ድሕሪ ነዊሕ ምዝራብሲ ድሒኖም ኣለዉ ዝብል ጥራሕ ጽሒፎም ማለት እዩ። ብድሕሪ ንዕኦም ኮንታክት እንተገበርናዮም ዝኾነ ተወሳኺ ሓበሬታ መን ከም ዘድሓኖም ኣበይ እውን ከም ዝኣተዉ ገለ ሓበሬታ ኣይረኸብናን ማለት እዩ። ሕጂ ግምት ናይቶም ስድራ ቤታት ምናልባት ንሶም ዶ ክኾኑ ይኽእሉ፣ እቲ ቁጽሪ ኣዝዩ ስለ ዝተመሳሰለ፣ ዋላ እቲ ግዜ እውን ተመሳሳሊ ስለ ዝኾነስ ክኾኑ ዶ ይኽእሉ ንሶም ዝብል ግምታት ኣሎ። እንተኾነ ግን ክሳብ ሕጂ ኣትየ ኢሉ ዝጸሓፈ ሰብ የለን። ዝኾነ ወይ ድማ ተታሒዘ ወይ ድማ ከምዚ ኮይነ ኢሉ ድማ ካብቶም ስድራ ቤታት ዝመጹ ሓበሬታ የለን። ብዛዕባ እቶም ኩሎም እቶም ስድራ ቤታት ናይዞም ሰባት ኣብ ዋትሳፕ ግሩፕ ጌርና ስለ ንዘራረብ ዝኾነ ሓበሬታ የለን ማለት እዩ ክሳብ ሕጂ። ሕጂ እቲ ትጽቢትና ዘሎ እቲ ሓሳብ ኣብዚ ግዜ እዚ ማለት ኣብዚ ተባሂሉ ዘሎ ግዜ ወይ ምስታ ሓገዝ ዝሓተተት ጃልባ 46 ዝሓዘት ማለት እዩ። ብዙሓት ኤርትራውያን ከም ዝነበርዋ እቶም ኣላርም ፎን ዝበሃሉ እቶም ከም ዝደሓነት ዝጸሓፉ ከባቢ 40 ዝኾኑ ኤርትራውያን ከም ዝነበርዋ ሓቢሮምና ኣለዉ። ሕጂ በቲ ምስዚኣ ዝነበሩ ሰባት ማለት እዩ ኮንታክት ክገብሩና እሶም ድዮም ዋላ ኣይኮኑን ንኸነረጋግጽ ሓበሬታ ንክህቡና ማለት እዩ ነዚ መልእኽቲ ሪኦም። ወይ ድማ ምናልባት ኣብቲ ከባቢ እውን ብዙሓት ሰባት ይኣትዉ ስለ ዝነበሩ ናይ ዕለት 28 ዕለት 29 ብዛዕባ እዚኣ ዝሰምዕዎ ነገር እንድሕር ሃልይዎም ኮይኑ ዝኾነ ሓበሬታ ማለት እዩ። ሙሉእ እቲ ስድራ ይጽበ ኣለዎ ማለት እዩ። ሕጂ እሶም ድዮም ኣይሶም እዮም ከም ዝብለካ ዘለኹ ኣይፈለጥናን ዘለና እዞም ሰባት። ዝፈለጥናዮ ነገር ግን እንታይ ኣሎ፣ ኣብቲ ግዜ እቲ ሓገዝ ከም ዝሓተቱን ከም ዝተሓገዙን እቶም ኣላርም ፎን ዝበሃሉ ነዚ ክሳይ ገይሮምና እዮም ማለት እዩ፣ ኣረጋጊጾምልና እዮም። ምስ ኣተዉ ግን ክትሓትት ኣይትኽእልን ኢኻ ምሾ? ምስ ኣተዉሲ ብኸመይ መንገዲ እዩ ዘረጋግጽ እዚ ኣላርም ትብሎ ዘለኻ? ምኽንያቱስ ምስ ኣተዉሲ ነቶም ዝኣተዉስ ደው ኢልካ ክትረኽቦም ኣይትኽእልን ኢኻ? ከራኽበና ኣይከኣለን። ንሱ እዩ እቲ ጸገም። ዝኾነ ይኹን ተወሳኺ ሓበሬታ ክህቡና ኣይከኣሉን፣ ከራኽቡና ኣይከኣሉን። ኣራኽቡና ዋላ ዘይሶ በቲ ሶም ዝበልዎ መሰረት እሶም ኣይኮኑን። እዚኦም 40 ጥራይ እዮም ኤርትራውያን፣ ኩሎም ሲ ኣይኮኑን ኤርትራውያን እዮም ኢሎምና። ግን በቃ እሞ ኣራኽቡና፣ በቃ ሰባት ኣራኽቡና ካብኦም ወይ ድማ ወይ ምስታ ተቐበለቶም ጃልባ ወይ እቲ ዘለዎ ቦታስ በቃ ክንራኸብ ደሊና ምስኦም ሰባት ክራኽቡና ግን ኣይከኣሉን። ደሃይ ክህቡና እዎ። ደሃይ ክህቡና ኣይከኣሉን። ሕጂ ብከምዚ ኢና ባዕልና ማለት እዩ ኤርትራውያን 40 ዝኾኑ ካብ ኣለዋ ዋላ እሳ እንተዘይኮነት ግን ካብቶም ሰባት ስቲል ንጹር ዝኾነ ሓበሬታ እንድሕር ረኺብና ምስኣ ዝነበረ ሰብ ብዝያዳ እንተረኺብና ናይ መን ምዃና እታ ጃልባ ማለት እዩ ብበየን ከም ዝተበገሰት ክነግረና እዩ። ሽዑ ንኸንረኣዮ እቲ ዓይነት ማለት ንኽንፈልጥ ንኸነረጋግጽ ክሕግዘና እዩ እቲ ሓበሬታ። ስለዚ ከምዚ ክትሰምዕዎ ዝጸናሕኩም እዩ። ምስዚ ዝተሓዝ ዝኾነ ሓበሬታ ምስ ዝህልወኩም በዚ ቴሌፎን እዚ ክትድውሉ ክትጽሕፉልና ሓበሬታ ክትህቡና ትኽእሉ ኢኹም። ነዞም ኣሕዋትና ንምርካብ፣ ደሃይ ናይዞም ኣሕዋትና ንምርካብ እውን እዚ ቪድዮ እዚ ኣብ ዝተፈላለዩ ፕላትፎርምታት ሼር ክትብልዎ ትኽእሉ ኢኹም።